እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ታሪኻዊ መጽሓፍ ዘተኮረ ክኸውን እዩ። መሪጽናዮ ዘለና መጽሓፍ ድማ ግፍዕታት ስርዓት ደርግ ኣብ ከተማ ዓሰብ ዝብል እዩ። ኣሰናዳኢት ናይዛ መጽሓፍ እዚኣ ወይዘሮ ኣበባ ብርሃነ ጓል ጋማ እያ ትበሃል። እዛ መጽሓፍ እዚኣ ዳርጋ እቲ ናታ ተመክሮ ናይ ቃልሲ ጉዕዞ ኣብ ውሽጢ እታ ከተማ ኣብ በበይኑ ግዜያት ኣብ ኣብያተ ማእሰርቲ ዓሰብ፣ ደሴ፣ ከምኡ ድማ ላዕለዋይ ወታደራዊ ቤት ማእሰርቲ ንዘጋጠመ ንኩሉ ዓይነት ግፍዕታት ብተመክሮኣን ናይ ተመክሮ ማስተር ኣብርሃም ሕሩይ በዓል ቤታን ኩሉ ኣወካቲታ ዘዳለወታ መጽሓፍ እያ። 10 ምዕራፍ ሒዛ 341 ገጻት ዝሓቖፈት እያ። ኣብ ርእሲ እዚ ድማ መሰነይታ ዝኾኑ ዝተፈላለዩ ኣሳእል እውን ዘማልአት እያ። ሎሚ ነተኩረሉ ሓፈሻዊ እቲ ኣብቲ ከተማ ዘጋጠመ ግፍዒ፣ ኤርትራዊ ሕብረተሰብ ኣንጻር እቲ ግፍዒ ዘካየዶ ቃልሲ፣ ዘርኣዮ ጽንዓት፣ እታ ኣማዕድዩ ዝሪኣ ሽግ ናጽነት ንምዕታር ዘካየዶ ኩሉ መዳያዊ መስዋእቲ ድማ ዝድህስስ ክኸውን እዩ። ምክትታልኩም ዕድም። ወይዘሮ ኣበባ፣ እዛ ኣብ 2023 ዝተሓትመት መጽሓፍ እንታይ ዕላማ ወይ ድማ እንታይ ምኽንያት ደሪኸኪ? ሕራይ፣ ኣነ እውን ነዚ ድሃብኩምኒ ዕድል ብሓቂ የመስግን። ነዛ መጽሓፍ እዚኣ ከዳሉ ዝደረኸኒ እቲ ግፍዕታት ብዓይነይ ዝርኤኽዎ፣ ዝፈልጦ ታሪኽ፣ እቲ ታሪኽ ናታስ ኣይዝረብን እዩ ብዙሕ ግዜ። ሕጂ ካብኡ እየ ኣነ እውን ብዛዕባ እቲ ግፍዕታት ክጽሕፍ፣ ገለ መርትዖታት ከዳሊ ብዙሕ ግዜ ወሲዳትለይ እያ። ስለዚ ከቢድ ግፍዕታት እዩ ነይሩ ኣብ ዓሰብ። ካብዚ ሕጂ ዝግለጽ ዘሎ ናይ ኣስመራ ግፍዕታት ደይፍለ ግፍዕታት እዩ ነይሩ ኣብ 75። ሕራይ፣ እቲ ግፍዕታት ብመልክዕ መጽሓፍ ምስናዱ እንታይ ረብሓ ኣለዎ? እንታይ ዕላማ ኣለዎ? ዓላምኡ እንታይ መስለካ? መብዛሕትኡ እዚ መንእሰያትና፣ እዚ ናይ ሕጂ ወለዶ ደሎ እንድሕር ርኢኻዮ ሲ ታሪኽ ኣይፈልጥን እዩ። ሕጂ ናይ 50 ዓመት እዩ። እዞም ናይ ሕጂ ወለዶታት ደቂ 30፣ ደቂ 40 ድኾኑ፣ ዋላ እቶም ሽዑ እተወለዱ ከማን፣ ኣነ ክሓቶም ከለኹ ናይ ኣቦታቶም ድሓለፈ ግፍዕታት ገለ ዋላ ሓንቲ ኣይፈልጥዎን እዮም። ሕጂ እዚ መንእሰይነስ ታሪክ ክፈልጥ ኣለዎ። ከመይ ግፍዕታት ነይሮም ኣቦታቱ፣ ሓትነታቱ፣ ኣሞታቱ ድኾንዎ እዮም እዞም ኩሎም ግፍዕታት ዘጋጠሞም። ስለዚስ ንዕኦም ይሕግዝ ይኸውን ኢለ። ብሕልፊ ኣብዚ ናይ ሕጂ ቅድሚ 2 ዓመት ከውፅኣ ከለኹስ ምስቲ ኩነታት ደሎ እዚ መንእሰይስ እንተደንብዎ ብዙሕ ተተምኒ እወን እንታይ ሓሊፉ ኤርትራስ ስቕ ኢልካ ኣይኮነን መፂኡ እቲ ናፅነት። እዚ ኩሉ ተሓለፈስ ክፈልጥዎ ኣሎም፣ እዚ ናይ ሕጂ ወለዶ ብሕልፊ። ምክንያቱ ብዙሕ ኣብ ሚድያስ ኣይትርእዮን ኢኻ፣ መፅሓፍቲ እውን ኣየንብቡን ስለ ዝኾኑ። ኣገባብ መፅናዕትኺ ከመይ ነይሩ? ሓበሬታ ከመይ ትእክብዮ ነይርኪ? ከመይ ከ ተረጋግፅዮ ነይርኪ? ካብ ዝገርመካ ኣነ ብዛዕባ እዚ ናይ ዓሰብ ክፅሕፍ ብዙሕ ግዜ የቢለ፣ ዋላ ኣብ ንንዳ ዜና እውን ፅሑፍ ሰዲደ ነይረ ኣብ ዓሰብ ከለኹ። ኣብ 92 ድዩ 93 ረሲዐዮ፣ ተቓሊሑ ነይሩ እቲ ማተርያል ናተይ ኩሉ። ኣብ ቤት ማእሰርቲ ዝነበረኒ እዛ ባንዴራ ሕጂ ኣብ መፅሓፈይ ገይረያ ዘለኹ ድዩ፣ ኩሉስ ተጋሊፁ ነይሩ ሽዑ። ሕጂ እቲ ናይ ዓሰብ ኩነታት ሲ ኣየደቅሰካን እዩ። ኣብ መፅሓፍቲ ትርእዮን ኢኻ፣ ኣብ ገለ ኣይትርእዮን ኢኻ። ሕጂ ኣነ ስቕ ኢለ ይፅሕፍ ነይረ። ድሓር 98 ከም ደልኩኻ ምግቢ ምስ ሰዓት ተዓፀና፣ ህፃውንቲ እዮም ደቀይ ነይሮም። ድሕሪ ማእሰርቲ፣ ድሕሪ ሽግር ዝተወለዱ ንኣሽቱ እዮም ነይሮም ደቅና። ሕጅስ እንታይ ኸ ክትገብሮም? መግቢ ደየለስ ተብል ኢኻ። ሕጂ 98 ከ እዚ ኩሉ ካብ ኢትዮጵያ ድስጎግ ዝነበረ ኸ ብዓሰብ ኣቱ ነይሩ። ኣብዚ ኣስመራ ተመጻኻ እውን ዕልቕልቕ ነይሩ። ኣበይ ተኸኣቱ እቲ ህዝቢ? ሕጂ እዚ ኩሉ ክስታይ ኣቢለ ኩሉታት ይጽሕፎ ነይረ። ግን ስቕ ኢለ ኖት እየ ድሕዝ እምበር ዕድል ኣይነበረንን ክጽሕፍ። ግን እቲ ዕለት እጽሕፍ፣ ገለ እጽሕፍ። ወለደይ ከኣ ከለዉ እዚ ናይ ቀደም ናይ ወለድና ከኣኒ እሱ እየ ክጽሕፍ መጀመርያ ተበጊሰ ነይረ። ዋላ ተማሃሪት ከለኹስ ምጽሓፍ ጽሕፍ፣ ግን ኣብ ደብጻሕክዎ የብለይን። ሕጂ ናይ በዓል ቤተይ ከኣኒ ልክዕ እዛ ወርሒ እዚኣ እያ። እሱ 75 ኣብ ጥሪ ወርሒ ካብ ባጽዕ ተኣሲሩ፣ ኣነ ኸዓ 75 መወዳእታ ኸዓ ካብ ዓሰብ ተኣሲረ። ሓንቲ ዓመት። እወ፣ ግን ክልቴና ኣይንፋለጥን። እሱ ማለት እንፋለጦ ክስታይ ኣይነበረን፣ ግን እቲ ታሪኽና ዝተመሳሳሊ እዩ። እዛ 50 ዓመትሲ ንኹሉ ተዘክረካ፣ ንብዙሕ ነገር እያ ተዘክረካ። እቲ ዝሓለፎ እውን፣ እዚ ሕጂ ዘሎ ኩነታት እውንሲ ምልስ ኢልካ ክትሪኦ ከለኻ ቅድሚ 50 ዓመት እቲ ኩሉ ይዝከረካ እዩ። ስለዚ ብኡ እየ ንዑ ክፅሕፍ ስጋዕ ሕጅስ ኣይቋረፅኩን። ገለ ኣጋጥመካ ኣብ መንጎ ኣሎ ማሕበራዊ ነገር፣ መርዓ ኣሎ፣ ሓዘን ኣሎ፣ ኩሉ እዚ ምሳና ዘሎ ስለ ዝኾነ ብገለ ተጓቲታ እምበሪ ቅድሚ 10 ዓመት ገለስ መውፃእኽዋ ነይረ እብል ኣነ በቲ ናተይ በቲ ዝገበርክዮ መፅናዕትን ሓበሬታን። ኣብዚ እውን ኣብ ዳሕረዋይ መፅሓፍኪ ብምስጋና ዝገለፅክዮ ኣሎ። ቴሌፎን ደዊልኪ ደዕለሉ ኩሎ ናይ ኣሕዋቶም ናይ ኣቦታቶም ናይ ገዛእ ርእሶም እውን ኣሎ። ሕጂ እቲ ኩሉ መዳባዊ ዝከኣለኪ መፅናዕትስ ንምግባር ነዊሕ ግዜ ኸድኪ ማለት እዩ። እስከ ኣብቲ ትንክፍ ደበልክያ ነይራ እቲ ኣብ ገበር ኢልክ ኣለኺ፣ ክልተ ሕቶታት ብሓንሳብ ክድርበን፣ ሓንቲ እታ ናይ ወደብ ዓሰብ ኣላ፣ ካልኣይቲ ከዓ መሶብ ወርቂ ኣላ። ሕጂ ኣብዛ መሶብ ወርቂ ፍሉይ ትረአ እንታይ ኣላ? ኣብ ገጽ 174 እኳ ዝያዳ ጎሊሓ ትረአ እያ። ባንዴራ ኤርትራ ነይራ። ኣብ ቤት ማእሰርቲ ኮንክ ከዓ ኢኺ ኣቕሪብክያ እሞ እስከ በዛ ገበር ንኽይድ። ስለምንታይ እዚአን መሪፅክየን? ከመይ ኢላ ኸ እዛ ኣብቲ ቤት ማእሰርቲ ኮንክስ ከመይ ኢሉ መፀልኪ? ያ፣ እቲ ማእሰርቲ ነዊሕ እንዲ ክስታዩ፣ ሕጂ ምስ ተፈረድና ኩሉ ኣብ ዓሰብ ካብ ሓደ ዓመት ንላዕሊ ክትእሰር ኣይትኽእልን ኢኻ፣ ሃሩር ስለ ዝኾነ። ሕጂ ንዓና ንደሴ እዮም ወሲዶምና። ኣነ ፍርደይ 5 ዓመት ነይሩ፣ ካልኦት እውን ዕድመ ልክዕ ዝተፈረዱ ነይሮም፣ 10 ዓመት ገለ መለይ ነቲ ፍርድና። ሕጂ ኣብኡ ምስ ከድካ ኩሉ ሃገረሰብ እቲ ቤት ማእሰርቲ ምንም ነገር የብሉን፣ ትምህርቲ የብሉን፣ ሙያ ትመሃሮ ነገር የለን። ሓንቲ ድርኤኽዋ ግን ሰፍዩ ርእየስ ኣወዳት እዮም ድሰፍዩ ከማን። እተን ደቂ ኣንስትዮ ከማን ኣይሰፍያን እየን። እሰን ናይተን ወተሃደራት ፍተላት ተበልወን ይፈትላ። ሕጂ ኣነ እዚኣ ክሰፍያ ድተደረግኩ፣ እቲ ወዳብየ ኣብ ዓሰም ክወፅእ እንተደሊኹ ኩሉ ሰብ ወፂኡ ድበዝሕ እቲ ኣብ ውድብ ድነበረስ መብዛሕትኡ ወፂኡ። ሕጂ ክወፅእ ተደሊኹስ ኣይትውፅኢ፣ እዚ ሃገርስ ኩላህና እንድሕር ገዲፍናያ፣ ብደይ ውግእሲ ዓዲ ገዲፍናሎም ማለት እዩ ገለ ይብለኒ። ሕጂ ኣነ ኸ ሕራ ኢለ ስጋዕ መወዳእታ ስጋዕታ ድእሰርሲ ነይረ። ሕጂ ክወፅእ ከሎ እሱ ግን ቅድመይ ወፂኡ ተኣሲሩ፣ ሓንቲ መዓልቲ ኣሲሮም ምስ ፈትሕዎ ካብ ሕጂ ንኔውሲ መሊሾም ከዓ ክኣስሩኒ ስለ ዝኾኑ ኣነ ወፅእ ኣለኹ ኢሉኒ። ሕጂ ክወፅእ ከሎ ካብዞም ኩሎም ድወደቦ ኣነ ድብለካስ ብዕድመ ንእሽተይ እየ። ነታ ነፍሰይ ሰኣት ንእሽተይ ገይረ እየ ድርእያ። ሕጂ እሱ ግን ማሕተም ሂቡኒ። ማሕተም ናይ ተጋድሎ ሓርነት ነበረት ማሕተምን እዚ ቅብሊት ከዓ። ሕጂ ድኾነ ሰባት ኣፋሊጥኒ ኣይተራኸብናን፣ ግን ነዚኣ ነዚኦም ኢልኒ። ድክፍል ሰባት እንተመፂኦም ኺ ነዛ ቅብሊት ሃብዮም። መሓዝ ናቶም እዩ፣ እንተደለዩ ይቕደድዋ፣ እስኺ ግን እተን ገንዘብ ከም ተቐበልኪ እዛ ቅብሊት ትህብዮም ይብለኒ። ሕራይ ኢለ። ሕጂ ምስቲ ንእስነት ድፍረት ኣለዋ፣ ዋላ ሓንቲ ፍርሂ የብለይ፣ ገለ የብለይ። ኣነ እዚ መፀኒ ከም ድመፀካ ትፈልጥ ኢኻ፣ ግን ድመፀ ይምፃእ ኢለ ኣነ ኸዓ ሕራይ ኢለ ተቐቢለዮ። ሕጂ ምስ ተቐበልክዎ፣ እታ ማሕተም ብዙሕም ኣይፀናሕኩን። ኣነ ኸዓ እሱ ምስ ወፀስ ኣብ ክልተ ቀኒኡ ተኣሲረ ማለት እዩ። ሕጂ እሱ ቅድሚኣ ግን ደብዳቤ ሰዲድለይ፣ ደውፅኡ ንሰባት ገለ መለ ልኢኹ። ንሳቶም ከዓ ወደ ጎባ ምስ ኣተወ ንዓይ ደዊሎምለይ ንራኸብ ኢሎምኒ፣ ድሕሪኡ ኣይተራኸብናን ከይዶም ማለት እዩ። ሕጂ እቲ ወደ ገባ ኸዓ ድፈልጠና እዩ። ኣጋጣሚ ሓደ ስርሒት ነይሩስ ኣብቲ ገዛ ከይድና። ጸረ እወ። ነጋዲ። ሕጂ ኣነ ነዚኣ እንታይ ክገብራ ኣለኒ? ምስ ተኣሰርኩ ሕጂ ደሴ ምስ ከድና ኣብ ሓደ ነገር ክገብራ ኣለኒ። እታ ቅብሊት ዘላ ክስታይ እታ ማሕተምሲ ኩሉ ግዜ ተተሓሳስበኒ። ሕጂ መተኣስርተይ ነይሩ ምሳና ተፈሪዱ፣ ደሴ ዝነበረ መሓመድ መዓሸ እዩ ሽሙ። ሕጂ ብጣዕሚ ግዱስ እዩ፣ ሃገራዊ ግዱስ ስለ ዝርእዮ። ሓደ መዓልቲ ሓቲተዮ፣ እደልዮ ኣለኹ ዝፀውዓለይ ኢለዮ፣ ናፀዊዐ ካብቲ እንዳወዳት። ሕጂ ከምዚኣ ኢለስ ሕብራ እንታይ እያ እዛ ማሕተም ቀጠልያ፣ ሰማያዊት ክብሉ ሰሚዐ፣ ከመይ ኣውሊዕ ክብሉ ሰሚዐ፣ ከመይ እያ እታ ሕብራ ኢለዮ። እታ ሕብራ፣ እታ ቆፅሊ ቀጠልያ እያ። እታ ምድራ ከዓ ሰማያዊት እያ ኢልኒ። ሕጂ ሰማያዊት ገለ ነገር ሒዘ ክልተ ነገር ፈትለ ከምዚኣ ጎልፎ ክሰርሕ ደልየስ ክገዝኣለይ ኢለ ሂበየን። ከምዚአን እንድየን ዝመስላ ኢለየ። ሕጂ ንነዊሕ ግዜ ብትግርኛ ምዝራብ ከሊኤናና ነይረን። ድሓር ግን ምስ ለመዳና ደሓን ኮይነን። ድሓር እወ ፈሊጥክያ ኣለኺ፣ እሳያ እሳያ ኢሉ ንሱ ከዓ። ሕራይ ኢለ ማለት ብሜላኻ ክስታይ ትብሎ ነቶም ኣወዳት ንምንታይ ፀዊዕክዮም ስለ ዝብላኻ እዩ። ሕጂ ፈትለ ክትገዝኣለይ ክትሕግዘኒ ኢለየ ገለ ምሰልኩ እሳያ እሳያ ኢሉኒ። ሕጂ ንዐአን ሂበየን ሰልዲ ክህበኒ እሞ ነዚኣ ፈትሊ ግዝኣለይ ኢለየን። ወተሃደራት እየን ገዚአን ኣምፅኤናለይ። ደሴ ውዒለን ስለ ዝምለሳ እድኒ ደሎ ገለ ደሎ ኩሉ ኣምፅኤናለይ። ሕጂ ሰፍየያ። ድሓር ክሰፍያ ከለኹ ግን ንምንታይ እዩ ኤርትራሲ ባንዴራ ከም ደለዋ ርእሳ ድኸኣለት ሃገር ከም ዝነበረት ዋላ ሓንቲ ኣይፈልጡን እዮም። ምንም ነገር ምንም ብዛዕባ ኤርትራሲ ኣፍልጦ የብሎም። ዋላ ዝንገሮም እዮም ዝፈልጡ። እወ፣ ትንገሮም ጥራይ እዮም። ንዓረባዊት ሃገር ክገብርዋ ደልዮም ገለ መለ እንዳሉ ፖለቲካ ዝምህሮም እንተደይ ኮይኑስ። ሕጂ ኣነ ካብኡ ተበጊሰ እምበር ቅድሚኣ ዓባይ ሞሰብ ሰፍየ ኣብ ዓሰም ኮይና እምበር ኣብታ መፅሓፈ የላ። እቲ ዕለት ዋላ ብፈረንጂ ገይረ ዝፀሓፍኮ ኣብታ መሶበይሲ ስለ ዘይፈልጡ እዮም። ንሕና ግን ኣብቲ ካምፓኒ ክሰርሕ ብፈረንጂ ስለ ንቆፅ ማለት ብናይ ኤሮፕያን ስታይል ካላንደር ስለ ንቆርፅ ብኡ እየ እቲ ዕለት ዝጥቀም ነይረ። ነዚኣ ከዓ እንታይ ይገብር? ጨርቂ ገይረ ነተ ደድ ሰፊኽዋ ሽፍና ከምዚ ገይረ። ሕጂ ንምንታይ ደኣ ትሽፍንያ ገለ ደብላኒ ከይትረስሕ እብለን ከዓኒ። ሕጂ እዚኦም ድመፁ ኣለዉ ንዓና ድሓቱና ስድራ ቤት ኣውቲስት ገለ ክመፁ ከለዉ ኢንዱስትሪ ድበሃል ኣሎ ኣብኡ ከፊልካ ተውፅኣ ማለት እዩ። ሕጂ ንዓኣ ከዓ ከምኣ ጨርቂ ከፊለ ሸፊነ ገንዘብ ከፊለ ናታ ቀረፃ ምስ ሃብክዎም ሒዞማ ንዓሰብ ከይዶም ማለት እዩ። ሕጂ ግዜ መፂኡ እዩ። ኣነስ ነባሪት እውን ናይ ገይረን ነብሰይ ኣይቆፀርኳን። ሽዑስ ኣይፍለጥን እዩ። ደርጊ ሓደ መዓልቲ ክኮሪ ከሎ ይርሽነና ኸውን ኢልካ ኢኻ ትስታይ ትብል። ዋላ ፍሩዳት ኮይናስ ክስታይ ኣይትተኣማመን ኢኻ። ሕጂ ካብኡ ተበጊሰ ንስድራይ መዘክርታ ኸውን እንዳልከዮ መሶብ ዓባይ ነዚኣ መሶብ ከዓ መጨረሻ ነዚኣ ሰፍየ ካብኡ ከዓ ንማይ ማእለማ ክመሃር ኢለ። ስለዚ እቲ ባንዴራ ከም ደለና ስለ ዘይፈልጡ እምበሪ ኣብ ቤት ማእሰርቲ ኮይነ ደፊረ ክሰርሓ እውን ከቢድ ምኾነ። እወ፣ ከቢድ ምኾነ። ምስ ኣተኣሳሰርካ ኣብቲ ቀዳማይ ምዕራፍ እውን እንታይ እዩ ዝብል ኣሎ? ብዙሕ ኢኺ ፅቡቕ ትገልፅዮ ንዓሰብ ሌላ ዓሰብ ዓይኒ ደራሲት ዝብል ኣለዉ። ዓሰብ ኩሉ እቲ ስኒት ናይ ህዝቢ እቲ ኣብ ኣነባብራ ትሜልኡ ኣብ ኣብያተ ሲነማ፣ ሲነማ ዓሰብ ኮይኑ ዘሕልፎ ብዝተፈላለየ ምኽንያት ድመፁ ዝነበሩ ትውዳበታት እቲ ኣብታ ከተማ ደጋጠመ ግፍዕታት ተሓኒቖም ብስልክን ብኻልእን ዝተቐትሉ ኩሎም ብዝርዝር ኣቕሪብክዮም ኣለኹ እሞ እስከ ህዝቢ ዓሰብ ኣብቲ ናይ መግዛእታዊ ግፍዒ ብፍላይ ከዓ እንታይ ዓይነት በደላት ወሪድዎ? እዋ ዓሰብ ከም ዝብለካሲ ናይ ሰሪሕካ ምንባር፣ ምብላዕ፣ ምስታይ ናይ ዕለታዊ ናብራ ከምኡ እዩ እቲ ህዝቢ። ዋላ ኣብ ቤት እንዳ ንግዲ ተኸድካ ከዓ ገንዘብ ተወደቐካ፣ ኣብ እንዳ ክሰትዩ ከለዉ ገለ ገንዘብ ተደርብዩ ኣልዒሎም እንዳ ፖሊስ ወስዱ ወይ ነቶም ሰባት ይህብዎ እምበር ንዓኹ እውን ኣጋጢማትክላ። ኣብታ እንዳ ድኳን ክትገዝኢ ኢልኪ ምስ ከድኪ ስጋሲ ኣጥፊእክያ። ደሓር ግን ሓንቲ ሰበይቲ ከምዚ ድጠፋእቶ ብኣብነት ኣቕሪብክያ ኣለኺ ኣብቲ እዋ። ሕጂ እሱ እዩ እቲ ናይ ዓሰብ ብልጭኡ ትሪኦ። ሰራቒ ድበሃል ኣይፍለጥን ነይሩ። ገዛኻ ከፊትካ ኢኻ ትድቅስ። ሃሩር ስለ ዝኾነ ማዕፆ ዓፅዩ ድድቅስ ሰብ የለን። ዋላ ቬንቲሌተር ሃሉ ዋላ ቬንቲሌተር ደይብሎም ሃሉ ኩሉ ክስታይ ካብቲ ደገ ኣንፂፍካ ኣብኡ ትድቅስ። ሕጂ ገዛይ ስረቐኒ ኢልካስ ኣይትሓስብን ኢኻ። ሕጂ ነጋዴ ሰፈር ድበሃል እዚ ብዙሕ ኣስቤዛታት ትገዝኣሉ እዩ። ኣብኡ ገለ ረሲዕካ ትኸይድ ገዛኻ ኣይሰርቅዎን እዮም፣ ኣብኡ ፀንሓካ። ሕጂ ከምዚ ዓይነት ዓዲ ነይሩ። እቲ ፍቕሩ እቲ ናይቲ ሰብ ሰራቕን ገለን ደይ ምህላው እሱ እዩ እቲ ብልጫ ጌርካ ትሪኦ። እስከ እቶም ኣብ ከተማ ዓሰብ ዘጋጠሞም ግፍዕታት ክንገልጽ። እንታይ እዩ እቲ መጀመርያ ዝረኣኽዮ ግፍዒ? መጀመርያ ዝረኣኹስ ማእሰርቲ እዩ። ሰብ እሰር ነይሩ። ብሕልፊ ኣብ 74 እዩ ጀሚሩ እዚ ማእሰርቲ። እቲ ማእሰርቲ ከዓ ካብ ትካል መፃረዪ ነዳዲ ዝሰርሑ እቶም ኣለዉ ዝበሃሉ ኤርትራውያን፣ እንታይ ኢኻ ትብል፣ ኢንጂነሪታት፣ ራሻስ እንተወፁ ንሕና ንኽእሎ ኢና፣ ነዚ ሪፋይነሪ ባዕልና ክንሰርሖ ንኽእል ኢና ኢሎም እቶም ሩስያ ጀሚሮሞም ብናቶም ሓይልስ ንሕና ንኽእሎ ኢና ስለ ዝበሉ ራሻ ወፂኦም ማለት እዩ ካብ ዓሰብ። ሕጂ ከምኡ ዓይነት ኢንጂነሪታት ነይሮም ኣብቲ ትካል ዝሰርሑ። ሕጂ ንሳቶም እዮም እቶም ቀንዲ ቀንዲ ናይቲ ቦታ ዘለዉ፣ ንዕኦም እዮም ኣሲሮሞም። ፈለማ ኣብ ካምፓኒታት ዝሰርሑ ኣለዉ ትብሎም ሰባት ንዕኦም ምስ ኣሰርዎም በቃ እቲ ዓሰብ ፈሪሁ፣ ብጣዕሚ ፍርሂ መፂኡ። ሕጂ ስጋዕ ዓለም በቃ ይሳቶም በፂሖም ካብ ዓሰብ ኣየፅንሕዎምን። ኣዲስ ኣበባ ከይዶም ተመርሚሮም ዋላ ሓንቲ ዝረኸብሎም ነገር ስለ ዘየሎ መፂኦም ማለት እዩ። ተመሊሾም ንዓሰብ መፂኦም። እቶም ገሊኦም ግን ብኣ ገይሮም ከይዶም። ሕጂ እዞም ቀንዲ ቀንዲ ስለ ዝተኣሰሩ እቲ ሪፋይነሪ ብዙሕ ነገር ይጎድሎ ነይሩ። ኣብ 75 ዝገርመካ ተመሊሾም ራሻ መፂኦም ማለት እዩ። እቶም ቀንዲ ምስ ኣልገሱ ነቲ ስራሕ ኣይከኣልዎን እቶም ኢትዮጵያውያን። እቶም ኢትዮጵያውያን ከዓ ነቲ ቦታ ደልይዎ እዮም። እዚ እንድሕር ኣልጊሱ ንዓይ ይወሃበኒ እቲ ቦታ እዮም ዝብሉ፣ ግን ከምቶም ናይቶም ኤርትራውያን ገይሮም ኣይሰርሑን። ብሓቂ ብልጫ ኣለዎ ህዝብና እየ ድብለካ። ብዝኾነ ድማ ካብ ሙሉእ ኢትዮጵያ ኣለዉ ዝበሃሉ እዮም መፂኦም። እቲ ሽዑ ነቲ ትካል ሓዲስ ስለ ዝኾነ የግድን እዩ ክኢላታት ክመፁ እምበር ሓደስቲ ቁፁራት ኣይኮኑን ሰሪሖም ኣብኡ። ሕጂ እሶም ምስ ጎደሉ እዩ እቲ ካልኣይ ግፍዒ ከዓ መሊሽካ ካልኣይ ማእሰርቲ ከዓ መፂኡ። ኣብ 75 ከዓ ሓደ ከዳዕ ኣትዩ ከዓኒ ንብዙሓት ኣትሒዙ፣ ሽሞም ኣብኡ ጠቒሰዮም ኣለኹ። እወ፣ ንዓታቶም ምስ ኣትሓዞም ሕጂ ንሳቶም ብፍሉይ መረጋገፂ ስለ ዝረኸቡ፣ እቲ ቀደም ብጥርጣረ ጥራይ ነይሩ። ነዚኦም ግን መረጋገፂ ስለ ዝረኸቡ ናይ ዓሰብ ትፈልጦ እንተኮይንካ ምምሕዳር ደሎ ህንፃስ ነዊሕ እዩ። ሕጂ ብቲ ላዕሊ ኣሲሮሞም ነቶም ሰባት ምስ ሰብ ከይራኸቡ፣ ሰብ ከይሪኦም ኣብቲ ህንፃ እዮም ተኣሲሮም። ሕጂ በቲ ሓንቲ መእተዊ ወተሃደር መግቢ የእትወሎም ገለ። ግን ዋላ እውን ንሕና ንፈልጦም ስለ ዝነበርና ዝኾነ ነገር መልእኽቲ ነእቱ። ዝገርመካ ይገርመካ ሕጂ ኣነ ክሓስቦ ከለኹሲ ብጣዕሚ እዩ ዝገርመኒ። ነሕልፈሎም ነይርና፣ መልእኽትታት ነሕልፈሎም። ሕጂ እታ ናይ 75 ምእሳር ግን ብጣዕሚ እያ ጠንኪራ። ከም ዝብለካ መረጋገፂ ረኺቦም ማለት እዩ። እዚ ኣብ ፈለማ 75 እዩ። መሊሾም ኣብ መወዳእታ ከዓኒ ካልኣይ ከዳዕ ከዓ ኩሉ ድፈልጥ ነታ ዓሰብ ኣፀቢቑ ድፈልጣ ወዲ ዓሰብ ድነበረ ከዓኒ ይኣቱ ማለት እዩ። ሕጂ ንሱ ምስ ኣተወ ኩላታ ዝነበረት ውድብ ተረኺባ ማለት እዩ። ነቲ ኣሎኻ ከይትወፅእ ድዮም ድብሉ ከም ንዓይ ድበሉኒ። እወ። ሕጂ ንሱ ከዓኒ ልክዕ ኣብ ስርሑ ከሎ ካብታ ስርሑ ኣምፂኦም ወሲዶሞ። ትኽ ኢሎም ከዓ ገዝኡ ወሲዶሞ። እቲ ኩሉ ስለ ዝፈልጥ ኩሉ ዝምፃዮ ዝምፃዮ ዙስ ፈትሽዎ ኩሉ እሱ ሒዝዎ ደሎ ምሰሎም። ካብኡ እዮም እዞም ተኣሰሩ ርኢኻ ከቢድ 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 ዝኾነ መርመራ ኣብ ዓሰብ እዩ ተኻይድሎም። ኣውፂኦምኩም ሽዑ ቀቲሎሞም ሓኒቖሞም። እወ፣ ካብኡ እቲ የግድን እዩ ህይወትካ እቲ ኩሎም እዚ ኣብታ መፅሓፈይ ገሊፀዮ ኣለኹ እምበር እስቲፋኖስ ተስፋማርያም መጀመርያ ካብታ ፓላሶ ፀዲፉ ሕጂ ካብኡ ማእሰርቲ ቀይሮምሎም ማለት እዩ። ካብኡ ኣብ ምቕጥቃጥ እዮም ኣትዮም። እቲ ተቐጥቀጥዎ እንታይ ኣነ ፀቢቐ ከማን ኣይፀሓፍክዎን። ሕጂ ዳሕራይ እዮም ድነግሩኒ ከምዚ ኮይኑ ከምዚ ኮይኑ ክብሉኻ ከለዉ ብጣዕሚ ዝገርመካ እቲ ዝነበሮም እቶም ድቕጥቅጥዎም ከዓ ትግርኛ ድፈልጡ እዮም። እስኹም ከይጠፋእኩም ኢትዮጵያ ሰላም ኣይትረክብን እያ እዮም ድብልዎም ድብሉና ኢሎም። ሕጂ ይቕጥቀጡ። ንሓደስ ከምዚ ገይሮም ምስ ርእሱ ንታሕቲ ገይሮም ኣሲሮም እግሩ ምስ ሙሉእ እቲ ምስ ሃረሞስ ደኺሞም ሙሉእ መዓልቲ ክሃርሞ ስለ ዝወዓሉ ደኺሞም ንዕኡ ብኣ ገዲፎሞ ተዛረብ ኢሎም ገዲፎሞ ከይዶም። ሕጂ ኣሎ ብህይወት ኣሎ ታሪኹ ዝነገረኒ እዚኣ ገብረስላሴ። ሕጂ እሱ በቃ ትንፋስስ ኣይነበረንን ኢሉ። ድሓር ኣታ ብጫይ ንዓይ መፀ ምሰልዎም ተመሊሾም ተመፁ። እዚ በቃ ነፍሲ ኩሉ ሓባቢጡ ካብኡ ፈቲሖም ሕጂ ሕክምና የብሎምን። ማይ ገይሮም ገለ ገይሮም ገለ ገይሮም ንርእሶም ከየሕትቶም እንተሞተስ ስለምንታይ ስጋዕ ድመውት ከይበሃሉ እውን። ሕጂ ከምኡ ነይሩ እቲ ግፍዕታት ናይ ማህረምቲ ኩነታት ከቢድ ከም ዝነበረ ንሳቶም ባዕላቶም ዝገለፁለይ እዩ። እቶም ደየለውስ ደየለው ኣይረኸብክዎምን። ክልተ እዮም ብሂወት ደለዉ። ሳልሳይም ዓብድራሕማን ኣሕመድ ኣብ ባፅዕ ነይሩ። እሱ እውን እሱ እውን ሓበሬታ ሂብኪ? እወ፣ ሓበሬታ ሂብኒ እሱ እውን። ግን እሱ ናይ እዛ መፅሓፈይ ከይወፀት ከላ ዓሪፉ። እወ፣ ዓሪፉ። ነተን ስድራ ቤት ግን ነዛ መፅሓፈይ ሰዲደለን እየ ሽዑ ምስ ተሓተመት እውን። እስከ እተን ህይወት ቤት ማእሰርቲ እንታይ ነይረን? እተን ቀንዲ እቲ ብፍላይ ሓበሬታ ናትኪ ብዝሎ ሕጂ እቲ ፋክስ ክመፅእ ከሎ እቲ ትፅሕፍዮ ዝነበርኪ ፀብፃብ እውን እቲ ሓላፊ እቲ ግሪክ ትግርኛ ኣምሓርኛ ንዛረብ እዩ፣ ግን ከንብብ ሽገር ነይሩ እቲ እንዳፀሓፍኪ ከሎ ኣሎ ኣብቲ መፅሓፍ። ኣነሲ፣ ኣብዚ ክመሃር ከለኹ ካብ ዓሰብ መፅኤስ፣ ሻውዓይ ክፍሊ ወዲአ እየ መፅኤ። ሕጂ ሻሙናይ ክፍሊ ከዓ ኣብ ማሕበር ሃዋርያት ተማሂረ። ድሕሪኡ፣ ኣብዚ ቀሃስ ነበሩ ምስ ኣተና ሽዑ ብዛዕባ ፖለቲካ ይዛረቡ። ሕጂ ኣነ ድፈልጦ ነገር የብለይኒ። እቲ ናይ ፖለቲካ ክስታይ የብለይኒ። ድሓር መሓዙት ነይረና፣ ኣነ ከም ዝብለካ ከነፅንዕ ኢልና ንኸይድ በዚ ማይ ተመናይ ገለ ተማሂርክና ምንታይ ክትበፅሐኒ ንኸሉ መንእሰያት ይመፅእና። ሕጂ ብደይ ሃገር ክብረት የለን። ተማሂርካ እውን እኮ እንድሕር ሃገር ደይብልካ ዋጋ የብሉን፣ ይብሉ። ሕጂ ንሕና ከዓ እሶም ምስ ከዱ ሕራይ ደሓን ክንሓስበሉ ኢና ንብሎም። ነፅንዕ ዶ መሲልካ? ኣይነፅንዕና። እንታይ ማለት እዩ እብል ኣነ ሕጂ። ድሓር ኣብዚ ቅድሚኡ እውን ናይ ተምሃሮ፣ ሸብሮ ከም ዝነበረ፣ ገለ ከም ዝነበረ ገልፃለይ ተን መሓዙተይ። ሕጂ ተስተማቕሮ ኢኻ። ድሓር ኣብቲ ቀሃስ ኦዲቶሪየም ከዓ ንእከብ፣ በቃ መምህር ግዲ ይብሎም ንእከብ ኣብኡ ከዓኒ። ኣብኡ ክንእከብ ከለና ሕጂ ወፂኦም፣ ንስኻትኩም ደቂ ከበሳ ኣይርድኣኩምኒ፣ ህዝብና ግን ሕረድ ኣለዋ ይብሉና። በዚ ደቂ መታሕት ምሳና ድመሃሩ ነይሮም። ድሕሪኡ ኣይትርእዮም ኒኻ፣ ይኸዱ በረኻ። ትጎድል እታ ክፍሊ። ገለ ገለ ይብሉ ከዓ፣ ብኡ ገይሮም ከዓ ኸዱ። ኣብ ሰብዓታት እውን ከምኡ፣ ሸበሮ ገይሮም ተኣሰሩ ኣሎ፣ ማይ ሓባር ድዩ ገለ። ሕጂ ነዚ ኩሉ ኣሕሊፍና፣ ሕጂ ኣነ ከስተማቕር ጀሚረ። ካብ ኩሎም ዝዛረብዎ። ሕጂ ብደይ ሃገር ክብረት የለን፣ እንታይ እዩ? ብባፅዕ ኣትዩ ኣቑሑት ኣብዚ ክንዲ ድሽየጥ ክቕረፅ ኣዲስ ኣበባ ኸይድ። ካብ ኣዲስ ኣበባ ተመሊሹ ኸዓ ኣብዚ ብኽቡር ንገዝኦ። ሕጂ እሱታት ንዓናስ ዓበ ክስታይ ነይሩ። ነዚታት ፈሊጠ ማለት እዩ ኣብዚ ከለኹ። ድሕሪኡ ስራሕ ኣይነበረን ኣብዚ፣ ማትሪክ እውን ዝበዝሕ ተምሃራይ ተሪፉ እዩ ነይሩ። ሕጂ ኣነ ተመሊሸ ንዓሰብ ከይደ። ሕጂ ምስ ከድኩ ተለማማዲት መሲለ እዮም ድኾነ ታይፕራይተር ሂቦምኒ። ሕጂ ክፅሕፍ ፅቡቕ ምስ ረኣዩኒ፣ እንታይ እያ ትፅሕፍ ደላ ኢሉ እቲ ግሪክ ሓላፊ ናይቲ ትካል ይርእየኒ። ድሓር ፅሒፍ ትኽእል ድያ ይብልዎ ማለት እዩ። እወ፣ ድሓር ይርእየኒ ኣሎ፣ እቲ ፅሒፈ ኩሉ ከዓ ኣቐምጦ ስለ ዘይሓቱኒ። ክልተ መዓልቲ እየ ሰሪሐ። ድሕሪኡ ወዲ ነይሩ ሰክረታሪ። ኣማረ። ኣማረ፣ እወ። ኣማረ። ሕጂ ንሱ በቃ ንዓኣ ካባ ይብልዎ። ኣርእያ ኩሉ ኣርእያ ይብልዎ። ንዑ ከዓ ኣምሂሮሞ እዮም። ሕጂ ከም ደልኩኻ እቶም ኣወዳት ብክልተ ታይፕ እዮም፣ ብክልተ ኢዶም እዮም ታይፕ ዝገብሩ። ኩሉ ነገር በቃ ከም ዝጠዓሞም እዩ። ሓንሳእ ሓሚምና ኢሎም ተርፉ ገለ ብኡ ሕርቃን ኣለዎም እቶም፣ ከቲ። እወ፣ ሕጂ ንዓይ ኩሉ ኣርእኒ። ካብ ዝገርመካ ካብ ስራሕሲ ትምህርቲ ይኸብድ ምዃኑስ ኣብኡ እየ ተረዲአዮ። ሕጂ ኩሉ እቲ ኣገባባት ቴሌክስ ድዩ፣ ደብዳቤታት ምፅሓፍ ድዩ፣ ገለ ድዩ፣ how to file፣ ፋይሊንግ ኩሉ ኣርእኒ ማለት እዩ። ኩሉ በቃ ብሓንሳእ ተቐቢለዮ። ሕጂ ብጣዕሚ እዩ ዝገርሞም ነይሩ። ድኾነ ዋላ ሓለቓይ ተደይለ ድኾነ ደብዳቤ ኣዳልየ ፀንሖ ገለ ይብሉ። ሕጂ ኣብ ከተማ ከይዶም፣ "ቧ፣ ፀሓፊት ረኺብና" ኢሎም ይዛረቡ እቶም ግሪክ። ሕጂ ከምኡ እንዳበልዎም ካልእ ግሪካዊ ከዓ መፂኡ ኣብኣ ከለኹ ብሓበሻ ደሞዝ ይህበን ክህበኪ ይብለን። ኣነ ከዓ እንታይ ገድሽኒ ኢለ ሕራይ ኢለ። ድሓር ምሳይ ተቆፀሩ ወዳት ከዓ ልዕለይ ቆፂሮሞምሲ ህልኽ ሒዙኒ። ዋይ ኣነ ትሕቲኦም ድቁፀር ኢለ። ከማይ ትምህርቲ ድወድኡ ድዮም? ኣወዳት ስለ ዝኾኑ ድዮም? ንምንታይ ንዓይ ብትሑት ዋጋ ተቆፂረ ኢለስ እቲ ሰብኣይ፣ እቲ ካልእ ግሪክ ምስ ሓተተኒ ናይ ማሪታይም ሓላፊ እዩ። ሕራይ ኢለዮም። ሕጂ ማሪታይም ስራሕ ጀሚረ ማለት እዩ። ሕጂ እዚ 74፣ 73 ገለ ነቲ። ሕጂ ማሪታይም ምስ ኣተኹ፣ እቲ ማሪታይም ክስታይ ነይሩ፣ ዳርጋ ንእሽተይ ካምፓኒ ነይሩ። ደሓር ግን እዚኦም ንጉሳውያን ቤተሰብ ገለ ናቶም እዩ ድበሃል ወረ ንሰምዕ። ሰራሕተኛ ብደንቢ ቆፂሮም። ሕጂ ኣነ ክኣቱ ከለኹስ ቴሌክስ ይሕልፍ ነይረ። ሕጂ ከም ድለካ ኣነ ዝሰርሖ ስራሕሲ ዲግሪ ዘለዎም ዝሰርሕዎ ናይ ዓበይቲ ስራሕ እዩ፣ ግን ብልምድስ ኩሉ ክኢለዮ ማለት እዩ። ድሓር ሕጂ ቴሌክስ ክመፅእ ከሎ ቅድሚ ሓለቓይ ኣነ እየ ድሪኦ። ቴሌክስ ክሰድድ ተኮይነ እውን እሱ ድሃበኒ ወይ ቶም ካልእ ዲፓርትመንት ድሃቡኒ ይሕልፈሎም ማለት እዩ። ሕጂ እሱ እቲ ማናጀር ርእይዎ ይሓልፍ። ሕጂ ሽዑ ቴሌኮሙኒኬሽን ኢኻ ትሓትት፣ ከምዚ ሕጂ ዳይሬክት ኣይነበረን። ቴሌኮሙኒኬሽን በቲ እቲ መስመር ምስ ረኸቡ የራኽቡኻ። ግን እንታይ ናተይ ሓደ ብልጫ ዝነበረኒ፣ እታ ማሪታይምሲ ናይ መንግስቲ ስለ ዝኾነት፣ እዚ ድኾነ ተኣፋፊ ድኾነ ናይ መንግስቲ ኣብኡ ደገ ተሓቲሙ ድመፅእ ገንዘብ ድዩ ዋላ እዚ ናይ ዕጥቂ ድዩ ናይ መሳርሕታት ብምሉኡ በተን ናይ ኢትዮጵያ መርከብ ይመፅእ። ሕጂ ኣነ እቲ ኩሉ ድሪኦ ትቕድም። ድሓር ዝወዳብየ ከም ዝብለ ካብ ሓደ ቦታ ተራኺብና ምስ ወደበኒ እንታይ ክገብረሉ እያ፣ እንታይ ክሰርሕ ገለ ብል ነይረ። ሕጂ ድኾነ ድሓር ኣነም ክሓስብ ጀሚረ፣ እዚ ስጠቕሞም ይኸውን ኢለ። ሕጂ ከምኡታት ነገር ነግሮም፣ ሓበሬታ ህቦም ማለት እዩ። ሕጂ ድሓር ኣብ መንገዲ ነተን መካይን ይሃርምወን ስለ ዝኾኑ፣ ካብኡ ደድልዮም ሲ ካልእ ድመፀሎም፣ ካብ ካልእ መንገዲ ድመፅእ ነገር የለን። ካብኡታት እዮም ድወስዱ ደለይዎ፣ ወይም ነቲ ኢኮኖሚ ናይቲ ሃገር ንኸዕንው እውን ነተን ዓበይቲ መካይን ምፃዓና ይሃርምወን ስለ ዝነበሩ፣ ድሓር መንግስቲ እውን ክስታይ ቀይሩ ማለት እዩ። ነቲ ተኣፋፊ ድኾነ ብኣንቶኖቭ ገለ ገይሮም ብኣየር ወስድዎ ነይሮም። ሕጂ ኣብዚ ከምኡ ገይረ እንዳሰራሕኩ ከለኹ፣ ኣብ ርእሲኡ ከዓኒ ካልእ እውን ከምዚ ኣነስተዝያ ድዩ ገለ ድዩ ከድልዮም ከለውን ኣብ ሆስፒታል ዝሰርሑ ነበሩ ኤሪትርያውያን መብዛሕትኦም ከይዶም ነይሮም። ሕጂ ዋላ ሓንቲ ነገር በጀካተን ናይ ፅሬት ገለ ዝሰርሓ ሓደ ክልተ ዓበይቲ ተደይ ኮይኖም፣ እቶም ኣለዉ ዝበሃሉ ካብ ዓሰም ነርስታት ድዮም ገለ ወፂኦም እዮም። ሕጂ ምስ ወፁ ንሳቶም እቶም ኢትዮጵያውያን ንዓሰብ ኪዱ ምስ በልዎም ዋላ ሓደ ክኸይድ ዝደሊ ኣይነበረን። ሕጂ እንታይ ገይሮም? ኣብ ጎንደር ዝተምሃሩ ክልተ ወዳት ሓንቲ ጓል ሓደስቲ ነርስታት ንዓሰብ መፂኦም ማለት እዩ። ሕጂ ነዚኦም እዚ ኣነስተዝያ ገለ የድልየና ምሰለኒ እቲ ወዳብየይ፣ ኣነ ኸዓ ግድን እዩ ሰብ ክንረክብ ኣለና ኢልና። ሕጂ በተን ናይ ፅሬት ገለ ኣቢልካ ኢኻ። ሕጂ ሰብ ኸይድ ስለ ዝነበረ እቲ ሆስፒታል ከዓ ብሓለዋ እዩ ድእቶ። ሕጂ ነቶም ድሕሉ ከም ገለ ጌርካ ንዕኦም ኣፍቲኻ ገለ ኢልካ ትኣቱ። ሕጂ እቲኦም ነቶም ደቂ ከዓ ረኺብናዮም፣ ማለት ተመሓዚናዮም፣ እቲ ደሎ ኩነታት ነጊርናዮም፣ ዋላ ካልእ ትሃቡ ናቶም እንተዋፅኡ ገለ ተደለ፣ እዚ ግን እቲ ደዓበየ ደድልየና ነገር ንሜዳ ስለ ዝኾነ ብድፍረት እሳቶም ከዓ የውፅዎ ነይሮም። እቲ ኤርትራዊ ኒሕሲ ኣብ ድኾነ ተወለድ፣ ኣብ ድኾነ ዕበ እሲ እቲ ደምሲ ብጣዕሚ እዩ ደስ ዝስምዓካ። ሕጂ ንሳቶም እውን ደስ ኢልዎም ከምኡ ዓይነት ነገር ክገብሩልናስ ብጣዕሚ እዮም ተሓጒሶም። ሕጂ በዚታት ይመስለና ኣነ ከይዶም ነግርዎም ድዮም ንሕና ድገበርናዮ ኣይፈልጥን። እቲ ምስ ኣተወ እቲ ወዲ ገባ ንዓይ ብሕልፊ ብፍላይ እዩ ክስታይ የብለኒ ነይሩ ግን። እቲ መፅሓፍ እውን ብዝርዝር ገሊፅኪ ኣለኺ። እወ፣ ሽዑ እቲ ማእሰርቲ ከምኡ ሓሊፉ ድሓር እውን መፂኺ። እስከ ናይ ማስተር ኣብርሃም ንእሽተይ ክንትንክፍ፣ ምስኦም ተኣስሩ እውን ዳርጋ 121 ሰባት ኣቢልኪ ኣብዚ መፅሓፍ ኣስፊርኪ ኣለኺ። ድሓር እውን ካብ ቤት ማእሰርቲ ምስ ኣተወ ምስ ወፀ ኢኹም ተመርዒኹም ሲ ወሊድኩም ህይወት ናብራ ክትመርሑ ክኢልኩም። ናይ በዚ እውን ናይ ዝኽርታትኩም ኣቕሪብኩም ኣለኹም እሞ እስከ እቲ ዝነበረ ኣብ ኩሉ እቲ ግፍዕስ ሓሊፉ እዩ። ማዕረ ማዕሪኡ ከዓ እቲ ፅንዓት ተንፀባሪቑ እዩ እሞ ንኣብኣ ካብ ተንከፍክያስ ንእሽተይ ክንክፋ። ያው በዓል ቤተይ እውን ማስተር ኣብርሃም ሕሩይ፣ ማስተር እዮም ድብሎ ብብዝሒ ኣብ ዓሰብ ብኡ እዩ ድፍለጥ። ኣብ ወደብ ዓሰብ እዩ ድሰርሕ ነይሩ። ቅድሚኡ ግን ናይ ባሕሪ ሓይሊ ባሕርያ እዩ ነይሩ። ሕጂ ኣብኡ እውን ተማሂሩ እዩ፣ ወፃኢ ከይዱ ብዙሕ ተማሂሩ እዩ። ግን ኣብዛ ዝብለካ 75 ጥሪ ብቁምጣ ስረ ተኣሲረ እዩ ድብል፣ እዚኣ ሓፃር ክዳን ባፅዕ ትፈልጦ ኢኻ፣ ሃሩር ስለ ዝኾነ። እዚ ናይ ኣስመራ ዕግርግር ምስ ኮነ ከዓኒ ካብዚ ትራክ ኤዲ ገለ ድበሃል ነይሩ ናይ ኔቪ፣ ካብኡ በቃ ወሲዶምና ንኣዲስ ኣበባ ኢሉ። ሕጂ ኣብ ኣራተኛ ክፍለ ጦር ድበሃል እዩ። ሕጂ 7 ዓመት ኣብ ሓንቲ ክፍሊ ተኣሲሮም ማለት እዩ። እዞም 121 ሽሞም ኣብኡ ድገበርኩም ብዙሓት እዮም። ካብ ምምሕዳር ኣስመራ ካብ ኩሉ እዮም ተኣሲሮም። ሕጂ ንሱ ኸዓ ሓደ ካብኦም ነይሩ ማለት እዩ። ሕጂ ካብኡ ምስ ተኣሰረ ማለት ዋላ ሓደ ገበን ስለ ዘይነበሮም ብጥርጣረ ተኣሲሮም ኢሎም፣ እቲ ግፍዕታት ኣብኡ ደሕለፎ 7 ዓመት 13 መዓልቲ ናይ ጥሜት እንታይ ኢኻ ትብል? እወ፣ ተሓሲሞም እዮም። ብኡ እዩ ዓለም ብምሉኡ ኣብ CNN ዲ VOA ዲ ኩሉ ምስ ኣጋለጾም፣ ድሕሪኡ እሳቶም ከዓኒ ክበልዑ ለሚኖሞ ማለት እዩ። እንደገና ምብላዕ ኣቲና ኢሉ። ካልኣይ ሱቕ ምስ በሉና ከዓ መሊሽና ከዓ ጀሚርና ኢሉ። ድሕሪኡ እዮም ኣኪቦም ወሲዶም ኣብ ሶስተኛ ክፍለ ጦር ትበሃል ኣብኡ ወሲዶም፣ እዚኣ ንእሽተይ ወረቐት ኣብኣ ገይረያ ኣለኹ፣ ንዓ ሂቦም ተፈቲሕኩም ኢሎሞም። በቃ ምንም ክስታይ ኣይበሉን። ግን ኣብ ሓንቲ ክፍልስ ን15 ደቂቕ ናይ ንግሆ ን15 ደቂቕ ናይ ምሸት ፀሓይ ንህረም ነርና ማለት ደገ ንዛወር ገለ መለ ነርና ኢሉ። ሕጂ ገለ ነገር ክትዛረብ ኢድካ ኣውፂኻ ገለ ኢልካ ድብል ግፍዕታት እዩ ነይሩ። ሕጂ ካብኡ ወፂኡ ምስ መፀ ንዓሰብ ስራሕ ኣብ ወደብ ሽዑ እዩ ተቖፂሩ። 82 መወዳእታ ገለ ድዩ ምስ ወፀ ካብ ቤት ማእሰርትስ ንዓሰብ እዩ መፂኡ። ሓንቲ ካብተን ፅቡቓት ዝረኣኹን ኣብዛ መፅሓፍኪ እውን ናትኪ ድወፃኽላ ኣብ ቤት ማእሰርቲ ተኣሲርክዮ ዝነበረ መሰነይታ ወረቐትን ናይ ማስተር ኣብርሃም እውን ኣብዚ ኣላ። ዝኾነ እዚ መፅሓፍ እዚ ናብ ኩሉ ክበፅሕ ተስፋ ገብር። ኣብ መወዳእታ ግን ዛጊት እንታይ መልሰ ግብሪ ረኺብኪ ኣለኺ? ንዝያዳ ስራሕኪ እንታይ ደተባብዕ ድርኺት ረኺብኪ ኣለኺ? ካብ ዝገርመካ እዛ መፅሓፈይ 2023 እንድያ ወፂኣ። ማርች 4፣ ታህሳስ 4 ማለት እዩ። እወ፣ 4 እየ ኣመሪቐያ። ሕጂ ሓደ ጓሉ ንእስቲፋኖስ ተስፋማርያም ካብ ኦሃዮ መፂኣ ነይራ ኣብታ መመረቕታ። ኣነ ቨርጂንያ እየ ዝነብር። ሕጂ ምስ መፀት እዛ መዓልቲ እዚኣስ ከመይ ኢልኪ መሪፅክያ ኢላኒ። ኣነ ግን ገገለ ሰባት ኣብ ቤት መግቢ ኮይኖም መፅሓፎም ይመረቑ። ኣነ ኸዓ እዛ መፅሓፈይስ ኣብ ቤት መግቢ ኮይነ ኣየመርቓን ኢለ። ሕጂ ፅቡቕ ቦታ ከመርቓስ እደሊ ነይረ። ሕጂ ኣብ ሂልተን ሆቴል፣ ኣጋጣሚ በዓል ቤተይ እውን ኣብኣ እዩ ዝሰርሕ ነይሩ። ፈቒዶምለይ፣ ማለት ናይ ሰራሕተኛ ቅናሽ ዋጋ ገይሮም ኣብኣ ኣመሪቐያ ማለት እዩ። ሕጂ እዛ ዕለት ስለ ዝረኸብኩ እታ ዕለት እየ ኣነ ኣመሪቐያ። ደሓር ማርች 8 ከይቀረበት ከላስ ከመርቕ ኣለኒ። ማርች 8 ከዓኒ ምስተን ደቂ ኣንስትዮ ናይ DC ዘለና ምስአን ክውዕል እዩ እቲ መደብ ናተይ ነይሩ። ሕጂ እቲኣ ጓል እንታይ ትብለኒ? እዛ መዓልቲ እዚኣስ ከመይ ጌርኪ ሓሪኽያ ትብለኒ። ኣነ በጋጣሚ እየ እንተልኳ፣ ምስ ስድራናሲ 76 ኣብዛ ዕለት እዚኣ እኮ እዮም ተሓኒቖም ኢልሃኒ። ሕጂ ኣብ ኣለቶም ኣርባዕተ ተሓነቑ ኣሕዋትና እውን። ሕጂ ኣነ በቃ ሰንቢደ፣ ኣነ መሪፀ ኣይገበርኳን እዛ መዓልቲ እዚኣ። ግን እንታይ ኣጋጣሚ ኢለሲ ብሓቂ እየ ዝብለካ ገሪሙኒ። ሕጂ እቲ ናታ ኣብኡ ምውዓል እውን ንዓይ ብጣዕሚ ኣሐጒስኒ። ኣይ ዋላ ሓደ ስድራ ቤት ካብዞም ዝተሓነቑ ኣይረኸብኩን። ዋላ ካብቶም ብቀይሕ ሽብር ዝቐተልዎም ውሑዳት እየ፣ ክልተ ሰብ ድየ ገለ እምበር ረኺበ ኣይረኸብኩን ነይረ። ሕጂ ኣነ እታ ዕለት እቲኣ ብመረቓታ መፅሓፈይ ተሓጒሸ፣ ግን ካብ ሙሉእ ዓለም እየ ዝብለካ። ካብ ካናዳ ዶ ካብ ጀርመን ካብ ኩሉ ዘይደወለለይ ወዲ ዓሰብ እየ፣ ብሕልፊ እቶም ደቂ ዓሰብ እየ ዝብለካ። ከመይ ጌርኪ እዚኣ መፅሓፍ እዚኣ ከምዚኣ ፅሒፍክያ? ስድራናስ ተዘኪሮም፣ ዋላ ሓደ እኳ ብዛዕባ ዓሰብ ክዝረብ ዘይስማዕሲ ከመይ ጌርኪ ኢኺ ነዛ ዕለት እዛ መፅሓፍ እዚኣ ፅሒፍክያ? ብጣዕሚ እዮም ተሓጒሶም። ሰዓት የዕልሉኒ ገሊኦም። ሕጂ ወርሒ ድኣክል ከም ዝብለካ ካልእ ቴሌፎን ክቕበል ከማን ዳሕራይ የድውለሎም ነይረ። ምክንያቱም ይሕጎሱ፣ ይድውሉለይ። ካብ ዋላ ካብ ኢትዮጵያ ደዊሎምለይ። ኣበባ ብርሃነ መድህን ጓል ጋመ፣ ካልእ ግዜ ብዝሰፍሐ ክንራኸብ ተስፋ ገብር። ንሎሚ ግን ስለቲ ምቕሉልን ሰፊሕን ሓበሬታኺ ብስኹም ተኸታተልቲ የመስግነኪ። ካልእ ዓበይቲ መፅሓፍቲ ከተበርክትልና ከዓ በዓል ሙሉእ ተስፋየ ፅቡቅ ምንዮተይ እውን ንገልፀልኪ። የቐኒልና። ኣረ የቐኒልና። ኣነ እውን ብጣዕሚ ሕጉስቲ እየ ነዚ መደብ እዚ ዕድል ስለ ዝሃብካኒ። ብሓቂ ከምዚ ኩሉ ግዜ ድብሎስ ናይ ህዝቢ ዓሰብ፣ ናይ ዓሰብ ግፍዕታቱ ድዩ እቲ ህዝቢ ዓሰብ ድዩ ሕጂ ከምዚ ሕጂ ደይኮነስ እቲ ቀደም እቲ ውዕውዕ ከሎ እቲ ዓዲ ውዕውዕ እዩ ነይሩ። ብሓቂ ዓሰምሲ ሰብ ክሰርሕ ክጓየ ነይሩ ላዕሊ ክብል ኢኻ ትሪኦ። ዓዲ ስራሕ ዓዲ ፍቕሪ እዩ ነይሩ። ሕጂ ኻ ከምዚ እዚኣ መፅሓፍ እውን ኣይረኸብዋን ከም ሓቂ ብዙሕ ሰብ ስለ ዘይረኸባ፣ ስለ ዘቃላሕካና ኣነ ብሓቂ ሕጉስቲ እየ። ተስፋ ገብር ኣነ እውን ካልእ መደብ ይህልወኒ ካልእ መፅሓፍ እውን እንዳፀሓፍኩ እየ። ንዕኡ ኢለ መምፅኤ ኣብዚ ነስመራ እውን ነቲ መፅሓፍ ኣብዚኣ ክህትማ ኢለ መፅኤ። ስለዚ እቲ ኩሉ እንድሕሪ ሰሊጥንስ ንክልቲአን ኣብዚ ዓዲ ክህትመን እየ መደበይ ደሎ። ሕራይ ናትኩም ሓገዝ ሕራይ፣ ሕራይ። ዝኸበርኩም ተኸታተልትና ምስ ደራሲት መፅሓፍ ኣበባ ብርሃነ መድህን ጓልጋመ ግፍዕታት ስርዓት ደርግ ኣብ ከተማ ዓሰብ ዘርእስታ መፅሓፍ ዘካየድና ዕላል በዚ ንዛዝም። ከብሎም ብካልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀነ።